ገለ ዘይበርሃለይ ሕቶታት ኣለዉ፣ ግን ክሓትት ፍቓድ ድዩ? ጸገም የለን። ጽቡቕ። እዚ መዋቲ ንሓዳስ ሰብኣያ ዝበሃል ዘሎ ሰብ የማነ እንድዩ ሽሙ ሓቂ? የማነ ካብ ወጻኢ ሃገር ከም ዝመጸ ኸኣ ብሓወቦኺ ብርሃም ኢኺ ፈሊጥኪ። እዎ። ጽቡቕ። ኣድራሻ ናይ የማነ ግን ብሓወቦኺ ብርሃም ዘይኮነ ብኻልእ ዘይትፈልጥዮ መሓሪ ዝበሃል ሰብ ኢኺ ረኺብኪ። ሓቂ ዶ? ኣታ ኮለል እንዶ ኣይትበል። እቲ ክትብሎ ዝደለኻ ትኽ ብትኽ በሎ። ኣነ ዘይተዋሕጠለይ ዘሎ እኮ እዚ መሓሪ ዝበሃል ዘሎ ሰብ ኣድራሻ ናይ የማነ ሂብኪ ከብቅዕ ኣራኽበኒ ምስ በልክዮ ግን ኣይጥዕመንን እየ ክብለኪ ቀንዩ። ሃንደበት እዋን ዘይብሉ ኣብ ጸልማት እሞ ኸኣ ኣብታ ቦታ እቲኣ ዝቖጸረክስ ብዘይ ምኽንያት መስለኪ? ኣነ ዘተሓሳስበኒ ዘሎ ኸኣ ደይ ምምጽኡ ዘይኮነስ ቴሌፎን ደይ ምቕባሉ እዩ። ጓል ማማ፣ ንዕባ ርግእ ኢልኪ ሕሰቢ። እዚ ኮነ ኢልካ ዋዕኺ መዝሚዞም ዝገበርዎ ውዲት እዩ። እንታይ? ንየማነ ካልኦት ጸላእቲ ጸኒሖም ዲኻ ትብለኒ ዘለኻ?